ሰላም ሰላም ተኸታተልቲ ጩራ ፍልጠት፣ ከመይ ኣለኹም? ከመይ ትኾኑ? ንሎማዓንቲ እምበኣር እቲ በብክፋላት ክንምሃሮ ዝበልናዮ ትምህርቲ ብዛዕባ ማይክሮሶፍት ዎርድ ዶኩመንት። ማይክሮሶፍት ዎርድ ኦፊስ ብዙሓት ዓይነት ፕሮዳክት ከም ዘጠቓልል ርኢናዮ ነይርና። ማይክሮሶፍት ዎርድ ዶኩመንት ኣለና፣ ማይክሮሶፍት ዎርድ ኦፊስ ፓወርፖይንት ኣለና፣ ማይክሮሶፍት ዎርድ ኦፊስ ኤክሰል ሺት እውን ኣለና። ስለዚ ንሕጂ ንሪኦ ዘለና እንታይ እዩ? ማይክሮሶፍት ዎርድ ኦፊስ ዶኩመንት ማለት እዩ። ከመይ ጌርና ዶኩመንት ንጽሕፍን፣ ከመይ ጌርና ንዑ ኤዲት ንገብሮ፣ ከመይ ጌርና ዝተፈላለየ ዲዛይን ነትሕዞ፣ ከመይ ጌርና ስእሊ ነእቱ፣ ከመይ ጌርና ናቱ ኣይተ ኣርእስቲ ቅርጽታት ንቕይሮ፣ ዝተፈላለየ እንታይ ዓይነት ጽሑፍ ኢና ክንጽሕፍ ደሊና፣ ብዙሕ እዩ፣ ሰፊሕ እዩ። ግን ሎሚ ቀዳማይ ክፋል፣ ናይ ቀዳማይ ምዕራፍ ቀዳማይ ክፋል ክንርኢ ኢና ማለት እዩ። በብምዕራፋት ክንከፍሎም ኢና። ምዕራፍ 1፣ ምዕራፍ 2፣ ምዕራፍ 3 እንዳበልና ኣብቲ ምዕራፋት ከኣ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል ዝብል ክህልወና እዩ ማለት እዩ። ስለዚ ናይ ሎማዓንቲ ቀዳማይ ምዕራፍ እዩ፣ ቀዳማይ ክፋል ከኣ ማለት እዩ። ከመይ ጌርና ማይክሮሶፍት ዎርድ ዶኩመንት ይህልወና ዝብል ከኣ ኣብ ቅድሚ እዚኣ ፖስት ዝገበርኩዋ ቪድዮ ኣላ፣ ፓርት 0 ዝበልኩዋ ከም መእተዊ ትኸውን፣ ኣብኣ ክንሪኦ ንኽእል ኢና ማለት እዩ። ብናጻ ክንጥቀም ከም እንኽእል፣ ከመይ ጌርና ክንጥቀም ንኽእል ኣብኡ ተገሊጹ ኣሎ ማለት እዩ። ስለዚ ንሎማዓንቲ በዚ ላዕሊ ክንጅምር ኢና። ካብቲ መጀመርያ መሰረታዊ ዝኾነ ነገር ክንጅምሮ ስለ ዘለና በዚ ላዕሊ ክንጅምር ኢና ማለት እዩ። እዚ ላዕሊ ንሪኦ ዘለና እዚ ኩክ ኣክሰስ ባር ኢና ንብሎ። ክሳብ ዘሎ ማለት እዩ። እዚ ላዕለዋይ። እዚ ሴቭ እዩ። እዚ ኣንዱ፣ እዚ ኸዓ ሪዱ ማለት እዩ። ሴቭ ማለት ሴቭ ክትገብሮ ከም ዘለዋ እታ ኮምፒውተር ንነግራ፣ ሴቭ ትገብረልና እቲ ዝጸሓፍናዮ ዶኩመንት ወይ ዝሰራሕናዮ ዶኩመንት ኩሉ ማለት እዩ። እዚ ኣንዱ ኸዓ ዝሰራሕናዮ ክንመልሶ ከለና ማለት እዩ። ብተግባር ጽንሕ ኢልና ክንሪኦም ኢና። እዚ ሪዱ ኸዓኒ ንኣብነት ደምሲስናዮ እንድሕር ጸኒሕና ካልኣይ ግዜ ክንመልሶ እንድሕር ደሊና ሪዱ ኢልና ኸዓ ካልኣይ ግዜ ምለስዮ ንብላ። ኣብዚ እንድሕር መጺና ዶኩመንት ነምበር 1 ኢላ ባይ ዲፎልት ባዕላ ሽም ሂባቶ ኣላ ነዚ ዶኩመንት ናተይ። ሴቭ ክብል ከለኹ ባዕለይ ሽም ክቕይረሉ እየ፣ ግን ዶኩመንት ቁጽሪ 1 ኢላ ባዕላ ሂባቶ ኣላ። ኣብዚኣ ኣሮው ዘላታ ካርሰር ዘላታ ንርኣያ። ካብኡ እንድሕር ቀጺልና፣ እዚኣ ማክሲማይዝ እያ ትገብር። ዋላ ባዕላ ኣቐሚጥና እንድሕር ገዲፍናያ ማክሲማይዝ ምዃና ተምጽኣልና እያ። እዚኣ ኸዓ መዕጸዊት እያ። ሚኒማይዝ ከኣ ኣብኡ እንከሎ፣ እዚ ናተይ ሕጂ እዚ ቀይሕ እዚ ብምሉእ ትሪእዎ ዘለኹም ክፈላለ ይኽእል እዩ ካብ ኮምፒውተር ናብ ኮምፒውተር። ኣብዚኣ ናይ ዳሽ ምልክት ትህበና እያ። ግን ኣብዚኣ እንድሕር ሃሪመ ናተይ ኣይትረአን ኣላ፣ ሚኒማይዝ ትገብሮ። ራእይዋ ሕጂ ብድሕር ጠዊቐ ሚኒማይዝ ገይራትለይ ኣላ። እዚ ኦንላይን ከፊተዮ ዝነበርኩ ናይ ቅድም እዩ። ኣምፂኤ ኣለኹ። እዚኣ ኸዓ እንታይ ትገብራ? ኣብኡ ከላ ካብዚ ፔጅ ከይከደት ከላ ግን ንእሽተይ ሳንዱቕ ገይራ ከተምፅኣ እያ። ከምዚ እንድሕር ጌርና ኢኻ ንእሽተይ ገይራ ኣምፂኣታ ማለት እዩ። ኣብኣ ደጊምና እንድሕር ሃሪምና ኢኻ ማክሲማይዝ ትገብራ ማለት እዩ። ስለዚ እዚኣ ማክሲማይዝ ሚኒማይዝ እያ። እዚኣ ግን ሙሉእ ብሙሉእ ኣብ ታሕቲ እያ ተውርዶ። ሓቢኣ ተቐምጦ ማለት እዩ። ኣይረአን እዩ። ካልእ ክትሰርሕ እንድሕር ደሊኻ ነዚ ኣቐሚጥካ፣ ሓቢኣ ኣብ ታሕቲ ቀሚጣትልካ ኣላ። ካልኣይ ግዜ ጠዊቕካ ንዕኡ ተምፅኦ ማለት እዩ። ኣብዚኣ ክንምለስ፣ እዚኣ ሴቭ እትብል ኣቐዲምና ሴቭ ስለ ዘይገበርናዮ ነዚ ዶኩመንት ናትና፣ ኣብዚኣ ሴቭ ትብል ምስ ሃረምኩ ኣበይ ሴቭ ክትገብሮ ደሊኻ ኢላ ክትሓተኒ እያ። ኣቐዲምና ሴቭ እንድሕር ጌርናዮ ኔርና ኮይንና ግን ካልኣይ ግዜ ሓድሽ ዝጸሓፍናዮ ኣብ ርእሲኡ ዝወሰኽናዮ ማለት እዩ። ሴቭ ክንገብር እንድሕር ደሊና ኣብኣ ምስ ጠወቕና ስቕ ኢላ እያ ሴቭ ትገብሮ። ሕጂ ካልእ ኣማራጺ እውን ኣለና። ኣብኣ ምስ ኣቐመጥኩዋ ትሪእዋ ኣለኹም። ሴቭ ወይ ከዓ ኮንትሮል ፕላስ ሽፍት ጌርና እውን ስቕ ኢልና እንዳሰራሕና ሴቭ ክንገብሮ ንኽእል ኢና፣ ወይ ክንዓጽዋ ተደሊና ሴቭ ክንገብሮ ንኽእል ኢና። እዚ ኮንትሮል ፕላስ ሽፍት ማለት እንታይ ማለት እዩ? ኮንትሮል ጸቒጥካ ኣለኻ፣ ምስኣ ኸዓ S ትጸቅጥ ማለት እዩ። ነታ ኮንትሮል ከይገደፍካያ ኮንትሮል ሽፍት ኢልካ፣ ይቕሬታ፣ ኮንትሮል S ኢልካ ትጸቅጥ። ስለዚ ሴቭ ትገብሮ ንሳ፣ ብኡ ይርዳእ ቋንቋ እዩ። እዚኦም ሾርትካት ናይ ኪቦርድ ንጥቀመሎም እዮም። ሕጂ ብዛዕባኦም ስለ ዘይኮነ ኣብዚ ንጥቀመሉ ጥራሕ ክንዛረብ ኢና ማለት እዩ። ኣብ ሴቭ ሕጂ ክሊክ ክገብር እየ። ክሊክ ምስ ገበርኩ ኣበይ ኢኻ ክተቐምጦ ደሊኻ ኢላ ትሓተኒ ኣላ። ምኽንያቱ ሴቭ ግበርዮ ኢለ እየ። ሴቭ ኣዝ እንታይ ኢለ ሴቭ ክገብሮ? ስለዚ ኣብዚ ሽም ይህባ ኣነ። እዚኣ ጸሊማ እዚኣ ትሪእዋ ዘለኹም ሽም ይህባ። ንኣብነት ፓርት 1፣ ፓርት 1 ኢለ እንድሕር ሂበያ፣ እዚኣ ሽም ናይታ ዶኩመንት ናተይ ኮይና ኣላ። ሕራይ ናይ ዶኩመንትኻ ሽምሲ ፓርት 1 እዩ። ኣበየናይ ቆፎ ኢኻ ከ ከተቐምጦ ደሊኻ? እዚኦም ፎልደርስ ንብሎም፣ እዚኦም ቆፎታት ክንብሎም ንኽእል ኢና፣ ወይ ሰናዱቕ ወይ ከዓ ቆፎታት ክንብሎም ንኽእል ኢና ማለት እዩ ብትግርኛ። ሕጂ ኣበየናይ ቆፎ? ንኣብነት ኣብ ሓደ ገዛስ ብዙሕ ቆፎ ክህሉ ይኽእል እዩ፣ ዝተፈላለየ ዓይነት እኽሊ ዝቕመጠሉ፣ ስርናይ ዝቕመጠሉ፣ ዕፉን ዝቕመጠሉ፣ ስገም ዝቕመጠሉ፣ ዳጉሻ ዝቕመጠሉ፣ ካልእ ዝተፈላለየ ዝቕመጠሉ ዝተፈላለየ ቆፎ ኣሎ። መትሓዚ ማለት እዩ። ስለዚ ናትና ከዓ ንምቕማጡ ክቐልል ኣብ ፎልደርስ ኣእቲና ከነቐምጦ እቲ ዝቐለለ ስለ ዝኾነ ብከምዚ ፎልደር ንሰርሕ። ከመይ ጌርና ፎልደር ንሰርሕ ካልእ ግዜ ክንሪኦ ኢና፣ ግን ፎልደር ንሰርሓሉ። ኣብቲ ፎልደር ከ ነቐምጦ። ብዘይ ፎልደር እውን ኣብዚ ከየእተና እውን ስኢልና ሴቭ ክንብሎ ንኽእል ኢና። ኣብ ዝኾነ ፎልደር ከይጠወቕኩ እዚኦም ማለት እዩ። ኣብዚኦም ኣብ ዝኾነ ከይጠወቕኩ እንድሕር ሴቭ ኢለያ ኣብ ዶኩመንት ኮይኑ እዚ ገዛ ከም ገዛ ንውሰዶ፣ እዚ ዶኩመንት እዚኦም ከም ቆፎታት ወሲድናዮም ኣለና። እዚ ከዓ ከም ሓደ ንብረት ወሲድናዮ ኣለና ማለት እዩ። እዚ ሽም ናታ ወይ እሳ ባዕላ እታ ዶኩመንት። ስለዚ ሴቭ እንድሕር ኢለያ ኣብቲ ገዛ ጥራይ ኣላ ማለት እዩ። ኣብዚ ናይ ዶኩመንት ዝብል ኣብ ፎልደር ኣብ ቆፎ ከይኣተወት። ስለዚ ስቕ ኢለ ኣብ ዶኩመንት ሴቭ ኢለ ኣለኹ። ሴቭ ምስ በልኳ ኣብዚኣ ሽም ረኣይዋ። እቲኣ ዶኩመንት ቁፅሪ 1 ኢላ ባይ ዲፎልት ባዕላ ሽም ሂባቶ ዝነበረት፣ ኣነ ሴቭ ክገብር ከለኹ ፓርት 1 ምስ በልኳ ፓርት 1 ዶኩመንት ኢላ ኣቐሚጣትላ። እቲ ሽም ቀጥታ ተቐይሩ ማለት እዩ። ስለዚ እዚኣ ብዛዕባ እዚኣ ሴቭ ትብል ዘላ ማለት እዩ። እዚኣ ኣንዱ ሪዱ፣ እዚአን ፕራክቲካል ኢና ንሪአን ኣብዚ ምፅሓፍና። ሕጂ ኣብዚ ክንፅሕፍ ኢና፣ ብትግርኛ ብላቲን ወርድን ክንፅሕፍ ኢና ማለት እዩ። ትግርኛ ናተይ ክኸፍቶ እየ መጀመርያ፣ ሚኒማይዝ ገይረ። ተኸፊቱ ኣሎ። ኦኬ። እዚኣ ሰላም ተኸታተልቲ መደብ ጮራ ፍልጠት፣ ከመይ ኣለኹም ትብል፣ ብትግርኛ ጽሒፍናያ ዘለና። እንደገና ብላቲን ወርድ ከዓ ክንጽሕፋ ኢና። ኦኬ፣ እዚ ኣኻሊ እዩ ንትምህርቲ። ስለዚ እዚ ንኣብነት ሕጂ እንታይ ክንገብሮ ኢና? ከጥፍኦ ደልየ ኣለኹ። ኣጸሊመ ከጥፍኦ ደልየ ኣለኹ። ከመይ ገይረ የጸልሞ እንድሕር ኢልና፣ ኣብዚኣ የምጽኣ መጀመርያ፣ ኣብዚኣ ኣምጽኤ ብጸጋማይ ክሊክ ይገብር። ሽዑ ጸጋማይ ክሊክ ጠዊቐ፣ ከይፈነኹ ጸጋማይ ክሊክ ናይታ ማውዝ ናተይ የውርዶ ንታሕቲ። ይጽልም ማለት እዩ። ሓደ ከምዚ ጌርና ከነጸልም ንኽእል ኢና። ካልኣይ ከኣ ዝቐለለ ብዙሕ ዶኩመንት እንተሃልዩና ብኸምዚ ካብ ነጸልሞ ንብምሉኡ ኣጸሊምና ዝኾነ ስራሕ ክንህቦ እንድሕር ደሊና ኮንትሮል ንጸቅጥ፣ ንኮንትሮል ከይገደፍና A እንድሕር ጸቒጥና ብምሉኡ ይጽልም። ስለዚ ነዚ ደምሲሰዮ ኣለኹ። ነዚ ደምሲሰዮ ዘለኹ ሕጂ እንታይ ክገብሮ እየ? ኣንዱ ክገብሮ እየ። ኣብዚአን ኢና ዘለና ሕጂ። ብስራሕ ክንርእየን ኢና ምሽ ኢልና፣ ኣብዚአን ኢና ዘለና። ኣንዱ ምስ በልክዋ መሊሳቶ ምለስዮ ኢለያ። እዚኣ ኸዓ ሪዱ ምሽ ኢልና ካልኣይ ግዜ ግበርዮ፣ ድገምዮ ንብላ ኣለና ማለት እዩ። ካልኣይ ግዜ እቲ ደምጻኹስ ምለስዮ። ሪዱ ምስ ጠወቕኩ ኸዓ ጠፊኡ። ስለዚ ብኸምዚ ክንመልሶ ንኽእል ኢና፣ ሙሉእ ብሙሉእ ክሳብ ዘይጠፍአ ማለት እዩ። ኣንዱ ኢልና ንመልሶ። ስለዚ ናይዚአን ኣንዱ ሪዱ እዚ ይመስል እቲ ስራሕ ናተን ማለት እዩ። እዚኣ ኸዓ ሴቭ መግበሪት እያ። ስለዚ ካብኣ ወሪድና ኣብዚኣ ዘለዋ ኪክ ኣክሰስ ባር እዚአን ከዓ ርኢናየን ኢና፣ ሚኒማይዝ ማክሲማይዝ ትገብራ መዕፀው ከዓ። ኣብዚኣ ፋይል ንምፃእ። እዚኣ ፋይል እንድሕር ጠዊቕና፣ ኣብዚ ፋይል ጠዊቕና ሴቭ ክንብል ንኽእል ኢና። ሴቭ ኣዝ ክንብል ንኽእል ኢና። ሴቭ ኣዝ ማለት እንታይ ማለት መስለኩም? ሴቭ ኤንድ ሴቭ ኣዝ ፍልልዩ እንታይ እዩ እንድሕር ኢልና፣ ክልቲኡ ሴቭ ይገብር እዩ። ግን ሴቭ ከምቲ ኣቐዲምና ርኢናዮ ዝጸናሕናዮ፣ ሴቭ ኣዝ ሴቭ ጌርናዮ ጸኒሕና፣ እንደገና ሴቭ ኣዝ ክንብል ከለና ከምዚ ዓይነት ጌርኪ ሴቭ ግበርዮ። ንኣብነት ኣብዚ ዝተፈላለየ ነገር ኣለና። ሕጂ ብወርድ ዶኩመንት እያ ጌራቶ ዘላ። ኢሮ እንድሕር ድሊና፣ ኢሮ እንድሕር ድሊና፣ ኢሮ እንድሕር ድሊና፣ ኣብዚኣ ሴቭ ኣዝ PDF ንብላ። ብPDF ጌርኪ ሴቭ ግበርዮ። ሕጂ ብዙሕ ብልጫታት ኣለዎ ናይ PDF ጌርካ ዳውንሎድ ምግባር። ፕሪንት ክትገብሮ እንድሕር ደሊኻ PDF ጌርካ ከተውፅኦን ወርድ ጌርካ ከተውፅኦን ይፈላለዩ። እሱ እንታይ ፍልልዩ ይመስለኩም? ፕሪንት ክትገብሮ ከለኻ ብወርድ ጌርካ እንድሕር ኣውፂእካዮ፣ ንኣብነት ናትካ ፅሕፈት ብትግርኛ ዝተፃሕፈ እንተ ደኣ ኮይኑ፣ ኣብ ካልእ ቦታ ከይድካ እንድሕር ፕሪንት ክትገብሮ ደሊኻ፣ ገሊአን ፕሪንተር ዘለዋ ንትግርኛ ኣየንብብኦን እየን። ንትግርኛ ስለ ዘየንብብኦ፣ ብጀካ እቲ ቁፅርታት ምስ ላቲን ዝሰማማዕ እሰን ዝፈልጥኦ፣ እቲ ዶኩመንት ብምሉእ ብላንክ እዩ ዝወፅእ፣ ፃዕዳ እዩ ዝወፅእ። ቁፅርታት ጥራይ ይወፀካ ማለት እዩ። ወይ ከዓ እሳ ከተለልዮ ትኽእል ላቲን ወርድ ፅሒፍካ እንተለኻ ጥራይ እያ ተውፅኣልካ። እንተዘይኮይኑ ፃዕዳ ዶኩመንት እዩ ዝመፀካ። እዚ ብዶኩመንት ጥራይ ጌርካ እንድሕር ኣውፂእካ፣ ፅሒፍካ፣ ፍላሽ ጌርካ እንድሕር ፕሪንት ክትገብሮ ኬድካ፣ ገሊአን ይወፅእ እዩ። ኣብ ኩሉ ይኮነን ከምኡ ዝኸውን፣ ግን ኣብ ሓደ ሓደ ፕሪንተራት ከምኡ የጋጥም። እንድሕር PDF ጌርናዮ ግን ድሮ ክቕየር ዘይክእል ጌርና ደረቕ ጌርናዮ፣ ኣድሪቕናዮ ኣለና ማለት እዩ። ስለ ዝደረቐ ከም ዘለዎ እያ፣ ከም ስእሊ ከም ዘለዎ እያ ተንብቦ እታ ፕሪንተር። ኣብኡ ከላ ከዓ ተውፅኣልና ማለት እዩ። ስለዚ እዚ ናይ PDF ጌርካ ሴቭ ኣዝ ኢልና PDF ክንቅይሮ እንድሕር ደሊና፣ ነቲ ዶኩመንት ዝፀሓፍናዮ PDF ክንቅይሮ እንተ ደኣ ደሊና ማለት እዩ። ሴቭ ኣዝ ኢልና ኣብዚኣ ምስ ጠወቕና ዶኩመንት ዝነበረ ወርድ ቀይርዮ ንብላ። ሕጂ ዝተፈላለዩ ኦፕሽንስ እዮም ዘለዉ። ሕጂ ንሕጂ እዚኦም ኣይንትንክፎምን ኢና፣ ግን ዝተፈላለየ ብዙሕ ዓይነት ኢኻ ክሳይ ትገብሮ። መብዛሕትኡ ሰብ ዝጥቀመሉ ግን እንታይ፣ ወርድን PDFን እዩ። ስለዚ PDF ንብላ፣ ብPDF ጌራ ሴቭ ትገብሮ ማለት እዩ። ሕጂ ግን ንሕና ደሓን ብPDF ዘይኮነ ዘድልየና ዘሎ ብወርድ ስለ ዝኾነ ካንስል ክብላ። ስለዚ ኣብዚኣ ፋይል ኢና ዘለና። ሴቭን ሴቭ ኣዝን ፍልልዩ ርኢናዮ። እዚ ኸዓ ኦፐን እዩ። ፎልደር ኦፐን ክንገብር እንድሕር ደሊና፣ እዚ ኣቐዲምና ብቆፎ ንውሰዶ ደሊና፣ ቆፎ ወይ ሳንዱቕ ጌርና ንውሰዶ። ቆፎ ክንከፍት እንተደሊና፣ ኣብዚ ምስ ሃረምና፣ ትኺሉ ናበይ ይወስደና? ናብዚኣ ናህና ዳታ፣ ኣየናይ ቆፎ ኢኻ ደሊኻ ይብለና። ስለዚ እዚኣ ቆፎ እዚኣ፣ እዚኣ ናይ ስርናይ፣ እዚኣ ናይ ስገም፣ እዚኣ ናይ ዕፉን፣ እዚኣ ናይ ዳጉሻ፣ እዚኣ ናይ ጣፍ እናበልና ከዓ ንሕና ክንከፍት ንኽእል ማለት እዩ። ሕጂ ብቐሊሉ ንክርዳእና ኢና በቲ ኣስማት ንሕና ንፈልጦ ንህቦ ዘለና ማለት እዩ። ሕጂ እንደገና ናብኡ ንመለስ። ሪሰንት፣ እዚኦም ሪሰንት ማለት እዚ ኢንፎርሜሽን ከዓ መጀመርያ እዚኣ ኢንፎርሜሽን ሕጂ ብዛዕባ እዚኣ ዶኩመንት ናትና እዚኣ እያ። ሕጂ እዛ ንሕና ሒዝናያ ዘለና ዶኩመንት፣ እዚኣ ዶኩመንት እዚኣ ኩሉ ናታ መግለፂ ኣብ ዘሎ ኢንፎርሜሽን ብምሉእ ናታ ክሳብ ታሕቲ እዚ ብዛዕባ መግለፂ እዩ። ሳይዝ ናታ 17.5 ኪሎ ባይት ኣሎ እቲ ናታ ዓቐና። ፔጅ ሓንቲ ፔጅ እያ። ወርድስ ከዓ 14 ወርድ ፅሒፍናላ ኣለና። ናይ ክልቲኡ ተፃሒፉ ዘሎ እቲ ብትግርኛን ብላቲን ዝፀሓፍናዮን 14 ወርድ እዩ። ቶታል ኤዲቲንግ ታይም ከዓ 17 ሚኒት፣ ካብ ንኸፍቶ 17 ሚኒት ገይሩ ስለ ዘሎ ማለት እዩ። ታይትል ናቱ ታይትል ኣይሃብናዮ፣ ታግ ኣይሃብናዮን። ታግ፣ ታይትል ገለ ዝብሉ ቁሩብ ካልእ ግዜ ኢና ክንሪኦም እምበር ሕጂ እናሰፍሓና መታን ከይከይድ፣ ግን ኩሉ ሙሉእ ሓበሬታ ናቱ እዩ ናይዚኣ ዶኩመንት ናትና፣ እዚኣ ኢንፎርሜሽን። እንደገና ሪሰንት እንድሕር ኢልና፣ ሪሰንት ተጠዊቕና ኣቐዲምና ንጥቀመሎም ዝነበርና ዶኩመንትታት እዮም እዚኦም ብምሉኦም። ስለዚ ካብኦም ብቐጥታ ክንከፍት ንኽእል ኢና። ኒው እንተኾይኑ ከዓ እዚ ከዓ ሓድሽ ክንከፍት እንተደሊና፣ ኒው እንታይ ዓይነት ዶኩመንት ኢና ኒው? እዚ ብላንክ ዶኩመንት፣ እዚ ብሎግ ፖስት፣ ሪሰንት ቴምፕሌት። ሪሰንት ቴምፕሌት ኣቐዲምና ንጥቀመሉ ዝነበርና ቴምፕሌት ኣሎ እንድሕር ኮይኑ፣ ዲዛይን ማለት እዩ እቲ ቴምፕሌት። ዲዛይን ሰሪሕና ክነቕምጥ ንኽእል ኢና ኣብዚ ማይክሮሶፍት ወርድ፣ ክንሪኦ ኢና ካልእ ግዜ። እዚ ከዓ ሲምፕል ቴምፕሌት፣ ማይ ቴምፕሌት፣ ኒው ፍሮም ኤግዚስቲንግ ዝብሉ ዝተፈላለየ ኣለና ኣብዚ። ኣብዚ ጠዊቕና ኣብዚ ክሬት ንብሎ። ሽዑ ክሬት ምስ በልናዮ ሓድሽ ዶኩመንት ይኸፍተልና። ንሕና ግን ድሮ ከፊትና ስለ ዘለና ሕጂ ኣየድልየናን እዩ። ፕሪንት ክንፅሕፍ ፀኒሕና ፕሪንተር ኣላህና እንድሕር ኮይና፣ ናትና ኮምፒውተር ምስ ፕሪንተር እንድሕር ወይ ብዋይፋይ ጌርና ወይ ከዓ ብኬብል ጌርና እንድሕር ኮኔክት ጌርና ኣለና ኮይና ኣብኡ ከለና ከይደኸምና ማለት እዩ። ቀጥታ ፕሪንት ክንብላ ንኽእል ኢና። እዚኣ ሕጂ እታ ፕሪንታብል ፔጅ እያ። ፕሪንት ኮይና ክትወፅእ ትኽእል ፔጅ። ሕጂ ኣብዚ ፕሪንት ከዓ ከመይ ከም ንገብር ኢና መሲልኩም? ክንደይ ፔጅ? ሓንቲ ፔጅ ዲኻ ትደሊ ክልተ? በዚ ንውስኸሉ ኣለና። ራእይዎ፣ 12 ከውፅኣ ይኽእል እየ ነዛ ሓንቲ ፔጅ እዚኣ ማለት እዩ። ደጋጊም ከውፅእ ኣብላ። እንደገና ብሓደ ፔጅ ዲኻ ትደሊ ብክልተ ፔጅ ትሓተካ እያ። እዚ ብምሉእ እዚ ናይ ፕሪንቲንግ ሰቲንግ እዩ ማለት እዩ። ከመይ ጌርካ ከተውፅኦ ትደሊ፣ ከመይ ዓይነት ከምዚ ዲኻ ትደሊ፣ ዝተፈላለዩ ብዙሕ እዩ፣ ዓሚቑ እዩ። ግን እዚ ብዛዕባ ፕሪንት ምዃኑ ጥራሕ ንሕጂ ማለት እዩ። ጌና ስለ ዘለና ሰፊሕ ስለ ዝኾነ ብዛዕባ እዚ ናይ ፕሪንት ጥራሕ ዘድልየና ሕጂ። ሴቭ ኤንድ ሰንድ ከዓ ክትሰዶ እውን ትኽእል ኢኻ። ሴቭ ጌርና ሰንድ ብኢሜይል ቀጥታ ክንሰዶ ንኽእል ኢና። እንታይ ዓይነት ዶኩመንት ጌርና ኢና ክንሰዶ? ኣታችድ ኢና ክንገብሮ? ሰንድ PDF ኣዝ PDF፣ ከም PDF ኮይኑ ክኸይድ ዲና ንደልዮ? ወይ ድማ ሰንድ ኣዝ XPS ፋይል ኮይኑ ክኸይድ ዲና ንደልዮ? ሰንድ ኣዝ ኢንተርነት ፋክስ፣ ብፋክስ ዲና ክኸይድ ንደልዮ? ከዓኒ ቀጥታ ካብ ኮምፒውተርና ፅሒፍና ኣብ ኮሎ ሰንድ ክንገብሮ ንኽእል ኢና ማለት እዩ። ሴቭ ቱ ዌብ፣ እዚ ከዓ ኣብ ዌብ እንድሕር ሴቭ ክኸውን ደሊና ኢኻ ሴቭ ቱ ዌብ ንብሎ። ሽዑ ንህቦ፣ ይመርሓና እቲ መንገዲ፣ እቲ ዌብ ንህቦ፣ ነእትዎ፣ ንኸፍተሉ፣ ሎጊን ኢልና ኣቲና ብኡ ሴቭ ክንገብሮ ንኽእል ማለት እዩ። ፓብሊሽ፣ ኣብ ብሎግ ከዓ ፓብሊሽ ክትገብሮ እንድሕር ደሊኻ፣ ዌብሳይታት ኣለዉኻ እንተኾይኖም ብቐጥታ ከዓኒ ፓብሊሽ ክትገብሮ እንድሕር ደሊኻ ኣብዚ ምስ ሃረምካ ይህበካ ማለት እዩ። ፓብሊሽ ኣዝ ብሎግ ፖስት ትብሎ ማለት እዩ። ስለዚ ካብዚኣ ፋይል ክንወፅእ እንድሕር ኮይና፣ ክንምለስ ናብቲ ዝነበርናዮ ክንምለስ እንድሕር ኮይና፣ ኣብዚኣ ፋይል እዚኣ ክንሃርም ኢና። ሽዑ ኣብኡ መሊሳትና ናብ ዝቐደማይ ፔጅ። ስለዚ ክሳብ ሕጂ ርኢናዮ ዘለና እዚኣ ኪክ ኣክሰስ ባር፣ እዚኣ ፋይል ትብለን እያ። ስለዚ እዚኣ ሆም፣ ድሕሪ እዚኣ ፋይል ዘላ እዚኣ ሆም እያ። እዚኣ ሆም ከዓኒ ብምሉእ እዚ ንሪኦ ዘለና እዚ ኣብዚ ዘለዉ መሳርሒታት ብምሉኦም መሳርሒ እዮም እዚኦም። እንታይ እንታይ ክትገብር ትኽእል? ብምሉእ መሳርሒ እዮም ናይ ሓደ ፅሑፍ ሆም ጥራይ ማለት እዩ። ድሕሪ ኢንሰርት ኣሎ፣ ብድሕሪ ፔጅ ሌይኣውት ኣሎ፣ ብድሕሪ ሪፈረንስ ኣሎ፣ ብዙሕ እዩ። ኩሉ ቀስ ኢልና በብግዜኡ ክንሪኦ ኢና ማለት እዩ። ስለዚ ሆም፣ እዚኣ ሆም መጀመርያ ኣብዚ ንመፅእ፣ በዚአን ክንጅምር ስለ ዘለና ማለት እዩ። እዚአን ኣፀሊምናየን ኣለና። ኣፀሊምና ካት ንብለን። ሕጂ ካት ኤንድ ኮፒ ፍልልዩ ክንሪኦ ኢና። ካት ኤንድ ኮፒ። ሕጂ መጀመርያ ካት ክንገብር ኢና። ካት ጌርና ኣለና። ካት ማለት ቁረፅዮ ማለት እዩ። ንኣብነት ቆሪፅካ ወይ ከዓ ካብታ ዘላታ መንቂስካ ናብ ካልእ ቦታ ትተኽላ ማለት እዩ። ፔስት። ሕጂ ፔስት ንብላ። እዚኣ ፔስት ትሪኦ ኣለኹም? ፔስት ንብላ ማለት እዩ። ኣብዚኣ ትመፅእ። ኣብቲኣ ካርሰርና ዘላታ ቦታ እያ ትመፅእ እታ ፔስት ትኸውን። እዚኣ ካርሰር በዚ እንድሕር ኣቐሚጥናያ፣ ሕጂ እውን ድሮ ካት ጌርና ስለ ዘለና ፔስት እንድሕር ሃሪመያ ንዓኣ ክተምፅኣ እያ። ደጊማታ ንዓኣ ማለት እዩ። ስለዚ ኣድላይ ኣይኮነን፣ ኣንዱ ክንብላ ኢና ሓንቲ ትኣኽለና ስለ ዝኾነት። እዚኣ ካት ርድእት እያ። ካት ጌርና ፔስት ከዓ ንገብር። ሕጂ እዚኣ ካት ግን እንታይ ሾርት ካት ክንጥቀም ንኽእል? ካብ ኪቦርድና ማለት እዩ፣ ንእግረ መንገድና ካት ክንጥቀም እንድሕር ደሊና ኮንትሮል ፀቒጥና ንዓኣ ኮንትሮል ከይገደፍና ማለት እዩ። ኤክስ እንድሕር ፀቒጥና ካት ጌራ ቆሪፃ ትወስዶ። ሽዑ ነዚኣ ካርሰር ኣብ ዝደለየቶ ቦታ ሕጂ እታ ክንገብረን ኢና ነዚአን መስኩ ከምዚ ከነብዝሐን ኢና እሞ ኣብዚሕናየን ኣለና። ሕጂ ሓንቲ ብሓንቲ ክነፀልም ኢና። ነዚኣ ኣፀሊምና እዚኣ ክትፍለጠልና መታን ከምዚ ዓይነት ሕብሪ ሂብናያ ኣለና። ሰማያዊ ሕብሪ ሂብናያ ኣለና። ነዚኣ ኢና ሕጂ ካት ክንገብራ። እዚኣ ካት ጌርና ኣለና። ካት ንብላ። ኣበይ ኢና ክነቕምጣ ዘለና? ኣብዚ ክትቅመጥ ደሊና እያ። ኢንተር ኢልና ኣብዚኣ ቦታ እዚኣ ክትኣቱ ደሊና እያ። ነቲኣ ካርሰር እዚኣ ነዚኣ ማለት እዩ። ነዚኣ ካርሰር ወልዳ ትብል ዘላ ንዓ ኣብዚ ኣምፂና ፔስት ንብል። ኣብዚ ፔስት እንድሕር ኢልና ኣብዚ ምፅኣታ ኣብቲ ዝደለናዮ ቦታ ማለት እዩ። ሕጂ ኩሉ ግዜ እንድሕር ነዚ ኣብኡ ኣቐሚጥናዮ፣ እቲኣ ካርሰር ኣብኡ ምፂእናያ፣ እቲ ሾርትካት ይፅሕፈልና እዩ። ኮንትሮል ኤክስ ኢልዋ ነዚኣ ራእይዋ፣ ነዚኣ ካት። ነዚኣ ኮፒ ኮንትሮል ሲ ይብላ። ነዚኣ ፔስት ኮንትሮል ቪ ይብላ። ኮፒ ፔስት ክትገብር ከለኻ ኣክንዲ በዚ ራይት ክሊክ እናገበርካ ታሽም ትገብር፣ እዚኦም ሾርትካት ከማን እንድሕር ኣፅኒዕናዮም እቲ ዝበለፀ እዩ ማለት እዩ። ስለዚ ካት ቆሪፅካ ካብ ሓደ ቦታ ኣብ ካልእ ቦታ ምትካል ኢልናዮ። ኮፒ ከ እንታይ ፍልልዩ? ካት ኤንድ ኮፒስ እንታይ ፍልልዮም? ኮፒ እንድሕር ኮይኑ ግን ሕጂ ረኣዩ፣ ነዚኣ ከነፀልማ ኢና። እዚኣ ኣቐዲምና ካት ሪኢኹም ኣኹም። ካት ምስ ገበርናያ ተቆሪፃ እያ። ኣብዚ ታትያ ነይራ፣ ኣብዚ ከባቢ ነይራ፣ ግን ተቆሪፃ እያ ናብዚ መፅያ። ሕጂ ነዚኣ ነፀልማ። እዚኣ ፀሊምናያ ኣለና። ሽዑ ኮፒ ክንብላ ኢና። ኮፒ ወይ ኣብዚኣ ክንፀቅጥ ንኽእል ኢና ኮፒ፣ ወይ ከዓኒ ኣብቲ ዘፀለምናዮ ቦታ ራይት ክሊክ ጠዊቕና ኮፒ ክንብል ንኽእል ኢና፣ ወይ ከዓ ኮንትሮል ፀቒጥና C ንገብር። ብዙሕ ኣማራፂታት ኣለና ማለት እዩ። ስለዚ ንዓና ዝሰለጠና ንጥቀም። ኮፒ ጌርናያ ኣለና። ኮፒ ጌርናያ ኣብዚ ከነምፅኣ ኢና። ኮፒ ኮንትሮል V እንድሕር ጌርና ፔስት ማለት እዩ። እዚኣ ማለት እያ። እዚኣ ፔስት ኮንትሮል V እያ። ሕጂ ረኣይዋ፣ ካብዚ ምሽ ኮፒ ጌርያ ኣብዚ ምፅያ፣ ቀዲሐ ጥራይ ወሲደያ፣ ቀዲሐ ኣብዚ ምፅያ ማለት እዩ። ስለዚ እዚ ካትን ኮፕን ፍልልዩ እዚ እዩ። ካት ተኮይኑ ትመንቁሳ ኢኻ ካብቲ ቦታ ወይ ካብቲ ቆርፃ ቆሪፅካስ ኣብ ካልእ ቦታ ትተኽላ። ኮፒ እንድሕር ኮይኑ ግን ቀዲሕካ ትወስዳ። ስለዚ ካት ቆሪፅካ ኣብ ካልእ ምትካል ክኸውን ከሎ፣ ኮፒ ግን ቀዲሕካ ኣብ ካልእ ምቕማጥ ንዓኣ ማለት እዩ። ግን ቅዳሕ ናታ እያ። እሳ ኣብ ቦታ ኣላ፣ ናታ ቅዳሕ ግን ኣብ ካልእ ቦታ ትወስዶ። ስለዚ ካት ኤንድ ኮፒ ፍልልዮም እዚ እዩ ማለት እዩ። ብግቡእ መጀመርያ እዚኦም ክንፈልጦም ፅቡቕ እዩ፣ ምክንያቱ ምስቲ ስራሕ ኣዝዮም ኣገደስቲ ስለ ዝኾኑ። ብድሕሪኡ ንሪኦ ኣብዚ ክንመፅ ኢና። እዚኣ ካርሰር ትሪኦ ኣለኹም። እዚ እንታይ ዓይነት ፅሑፍ ክንጥቀም፣ ይቕሬታ፣ እንታይ ዓይነት ቅርፂ ክሕዝ ኣለዎ ናትና ፅሑፍ? ኣብኣ እንድሕር ጠዊቕና ኣብዚኣ ኣሮ፣ እዚኣ ንእሽተይ ኣሮ እዚኣ ንታሕቲ ዘላ፣ ኣብዚኣ እንተ ጠዊቕና ኣብዚ ታሕቲ ብዙሕ እዩ ዝመፀና። እንታይ ዓይነት ቅርፂ ክሕዝ ደሊናዮ ኣሎና ናትና ፅሑፍ? ሕጂ እዚኣ ቀዳመይቲ እዚኣ ነፀልማ እሞ መጀመርያ ሽዑ ቅርፃ ክንቀያይሮ ኢና። ሕጂ ንያላ እያ ዘላ፣ ባይ ዲፎልት ባዕላ ንያላ ሂባትና ማለት እዩ። ንሕና ግን ካሊእ ኢና ደሊና። ንኣብነት ከም እስከ ፍልይ ዝበለ እዚኣ ክንገብራ እንድሕር ደሊና፣ እቲ ፅሑፍ ራእዩ ኣብ ትግርኛ ብዙሕ ይፍለጥ የለን። ኣብቲ ናይ ላቲን ወርድ ግን ኣፀቢቑ እዩ ዝፍለጥ። ራእይዎ። ሕጂ ራእይዎ፣ እዚ እንታይ ዓይነት ቅርፂ ኣትሒዝናዮ ከም ዘለና ከምዚ ጌርና ምስ ጸለምናዮ ኣብዚ ክህበና ይኽእል እዩ። ኣብዚ እንድሕር ጠዊቕና ግን፣ እዚ ግን ድሮ ስለ ዘይቀየርናዮ ንያላ ስለ ዘሎ ኣብ ንያላ ይምለስ። ኣብታ ከርሰር ዘላቶ እንታይ ዓይነት ቅርፂ ሒዙ ከም ዘሎ ይነግረና። እዚኣ ሕጂ ዝያዳ ክትፍለጠና እታ ክንገብራ ኢና፣ ቁሩብ እሞ የዕብይ ከነብላ ኢና። ከምዚ እሞ ክንገብራ ዝያዳ ክትፍለጥ። ሽዑ ነጸልማ። ኣጸልማ ኣቢልና ኤቭሪማ፣ እዚኣ ብፍላይ ዝያዳ ከም ትፍለጥ ትገብራ፣ ኣዝያ ከዓ ጽብቕቲ እያ። ትግርኛ ክትጽሕፍ ከለኻ ንጹር ዝገብሮ እዚኣ ኤቭሪማ፣ ካብ ንያላ ከማን እዚኣ ኤቭሪማ ትጽብቕ፣ ብፍላይ ምስ ለመድካያ ማለት እዩ። እዚ ዝተፈላለየ ቅርጺ ክሕዙ ከም ዘለዎም ክንገብሮም ንኽእል ኢና ማለት እዩ። እዚኣ ከዓ ሳይዝ ወይ ዓቐን ናይቲ ናትና ጽሑፍ ክንዲ ምንታይ ክኸውን ክኽእል ኣለዎ። ሕጂ ንበል እዚ ኣርእስቲ እዩ። ኣርእስቲ ስለ ዝኾነ ዓቐኑ ክንደይ ክኸውን ደሊናዮ? ብ36 ገጅፍና ኣሎ፣ 25፣ 22። እዚ ብ22 ይኹን ኣርእስቲ ስለ ዝኾነ ማለት እዩ። እዚ ኖርማል ንኡስ ኣርእስቲ ኮይኑ ኣሎ። ንኡስ ኣርእስቲ 10.5 ባዕላ እያ፣ ባይ ዲፎልት ባዕላ ሂባትና ነይራ። ባዕሉ ይህበካ እዩ፣ ከምቲ ዝደለኻዮ ሽዑ ትቕይሮ። ንኡስ ኣርእስቲ ስለ ዝኾነ ብ16 ንገብሮ። እዚ ኸዓ ካብኡ ዝወረደ ንኡስ ኣርእስቲ ስለ ዝኾነ ምናልባት 1.1.1 እናበለ ንኡስ ኣርእስቲ ዝኸይድ ክኸውን ይኽእል እዩ። ስለዚ እዚ ኸዓ ብክንደይ ክንገብሮ ንኽእል ኢና? ብ14 ካብ 12 ክንገብሮ ንኽእል ኢና። ከምዚ እናበልና ንኸይድ። ስለዚ እንታይ ዓይነት ሳይዝ ክሕዝ ኣለዎ እቲ ናትና ጽሑፍ? በዚ ዓቐን እዚ ኣቢልና ድሌትን ዓቐን ክንህቦ ንኽእል። ግን እቲ ዝደለናዮ ቦታ መጀመርያ ከነጸልሞ ክንክእል ኣለና። ከምዚ ጌርና ነጸልሞ ብምሉእ እንተደሊና ማለት እዩ። እቲኣ ዝደለናያ ቦታ ንእሽተይ እንድሕር ኮይና እዚኣ ከዓ ንባዕላ እዚኣ በይና እንድሕር ደሊና ሕጂ ከምዚኣ ጌርና ኣጸሊምና ኣብዚ ዝደለናያ ፋንክሽን ንህባ ማለት እዩ። ካልእ ካብዚአን ሓሊፍና ናበይ ክንወርድ ኢና? ናብዚአን ሰለስተ እዚአን ርኢና ሕጂ ክንውድእ ኢና ናይ ሎማዓንቲ ትምህርትና ማለት እዩ። ስለዚ መጀመርያ ግን እዚ ደለናያ ከነጸልማ ክንክእል ኣለና ኣለና። ስለዚ እዚኣ ኢና ደሊና። እዚኣ ሕጂ ካብዚአን ሰለስቲአን ቅርጺ እዚአን ከነትሕዛ ደሊና። መጀመርያ እዚኣ B፣ እዚኣ B እንታይ እያ? ባልድ እያ። ባልድ ማለት እንታይ? ረጒድ ትገብሮ፣ ተጸልሞ ማለት እዩ። ነቲ ድሙቕ ትገብሮ ነቲ ጽሑፍ ናትና። ስለዚ ባልድ እንድሕር ሃሪምና ራእይዋ። ሕጂ ትፍልልዩ እዚኣ ጸሊመያ ዘለኹ ምስ ኣለኽዋ ኣብዚ ኖርማል እዚ ክጥውቕ ይእለ። እዚኣ ራእይዋ ሕጂ ዝያዳ ጸሊማ ኣላ ማለት እዩ። ብፍላይ ኣበይ ይፍለጥ? ኣብዚ ፍርይ ዝበለ ጽሕፈታት ብፍላይ ይፍለጥ። ነዚኣ ባልድ ተጌርና ሕጂ ራእይዎ ፍልልዩ፣ ራእይዎ ፍልልዩ። እንደገና ካልኣይ ግዜ ጸሊምና ኣለና። ንዓ ጥራይ ክንጥቀም ኢና። መጀመርያ ከም ዝበላ እሞ ክንገብራ ካልእ ሕብሪ ክንህባ። እዚኣ ኢታሊክ ዘላ ኸዓ እዚኣ እንድሕር ጠዊቕና ይቐንን፣ ንጸጋም ገጹ ይቐንን፣ እቲ ጽሑፍ ናትና ኢታሊክ ይኸውን ማለት እዩ። ብፍላይ ሕጂ እንታይ ክንገብር ኢና? ዝያዳ ንኣብነት ካብዚኣ ክሳዕ ኣብዚኣ እዚኣ ጽሕፍቲ እዚኣ ኢታሊክ ክትከውን ደሊና ኣለና ኣብቲ ዶኩመንት ናትና ኣብ ውሽጢ ኮይና ማለት እዩ። ልክዕ ንዓ ኣጸሊምና ነዚኣ ኢታሊክ ንገብራ። እዚኣ ትድቅስ ማለት እዩ። እዚኣ ኸዓ እንታይ ትኸውን? እዚኣ ኸዓ ኣንደርላይን መስመር ኢና ንገብረላ። ኣስምርያ ንብላ ማለት እዩ። እዚኣ ምስ ጠወቕና ኣስሚራትላ ማለት እዩ። ግን ደሓር እንታይ ደሊና? እዚ ኣስሚራቶ ዘላ እዚ ክትገድፎ ደሊና እያ። ክትገድፎ እንድሕር ደሊና እያ፣ ራእዩ ልክዕ ምስ ኣጸለምክዋ እንታይ ፋንክሽን ከም ዝነበረ ሂባትኒ እያ። ሓደ ኢታሊክ ኮይኑ ኣሎ ኢላትኒ፣ ካልኣይ ከዓኒ ኣንደርላይን እውን ኮይኑ ኣሎ ኢላትኒ። እሞ ግደፍዮ ክብላ እንድሕር ደልየ ሕጂ እዚኣ ኢታሊክ ዘላ መጀመርያ ካልኣይ ግዜ ይጥውቓ የውፅኣ ካብ ስራሕ። ውፂ ግደፍዮ ኢታሊክ ምዃን ትኻብልዮ ነቲ ፅሑፍ ብላ እዚኣ ወፂኣ ካብ ስርሓ ማለት እዩ። የላን ኣብ ስራሕ። እንደገና እቲ ኣንደርላይን ዘሎ ክገድፎ እንድሕር ደልየ ከዓኒ ግደፍዮ ይብላ። ክደግሞ ክምለሶ እንድሕር ደልየ ንዑ ይሃርም፣ ባልድ ተደልየ ባልድ፣ ኢታሊክ ተደልየ ኢታሊክ፣ ሰለስቲኡ ብሓንሳብ ኣፕላይ ክገብሮ ይኽእል እየ ማለት እዩ። ስለዚ ንሎማዓንቲ ኣብዚ ክኣኽለና እዩ። ቀዳማይ ክፋል ኣብ ካልኣይ ክፋል ብሰላም የራኽበና። በብዘለኹሞ ሰላም ወሰናይ ንኹላትና።